ንሰባት ብጃምላ ምጥማይ ከም ወታደራዊ ፖሊሲ ምዝውሰድ ንትካላት ሰብአዊ ረድኤት ከቢድ መዋጥር የጋጥመን ካብታ ብወታደራዊ ግጭትን ቅልውላውን ዝተጠቅዐት ክልል ትግራይ መዓልታዊ ናይ ጥሜትን ዓጸቡን ጽብጻባትን ኣብ ርእሲ ምሓዙ ፌደራል መንግስቲ ኢትዮጵያ ከምቶም ቀዳሞት ኣብ ስልጣን ዝነበሩ ዝኽተሎ ዘሎ ንትግራይ ብጥሜት ኣዳኺምካን ጥሜት ከም ዘየሎ እንዳምሰልካን ነቲ ዝሓለፈ መንግስታት ማለት ንደርግን ዘበነ ኃይለ ሥላሴን ዘመሳሰሎም ምዃኑ ኣሌክስ ዲዋል ዝተባህለ ኣብ ዩኒቨርሲቲ ናይ ሕግን ዲፕሎማን ዳይሬክተር ዓለማዊ ትካል ሰላም ካብ ዝጸሓፎ ናባኹም ክነብሎ ኢና ክሳብ መወዳታ ምሳና ጽንዑ ኣብ ዝሓለፈ ረቡዕ ኣብ ውድብ ሕቡራት ሃገራት ሓላፊ ሰብአዊ ጉዳያት ዝኾነ ማርክ ሎክዎክ ሰብአዊ ቅልውላው እናኸፍአ ይኸይድ ከም ዘሎን ገና ብዙሓት ሓገዝ ዘድልዮም ሰባት ረድኤት ከም ዘይበጽሖምን ኣጠንቂቑ ነይሩ። ኣብ ዝሓለፈ ሰሙን እውን ሓላፊ ማሕበር ስደተኛታት ኖርዌይ ያን ኤንግላንድ ኣብ ኩሉ እቲ ከም ሰራሕተኛ ረድኤት ኮይነ ዝሕለፍክዎ ዓመታት ህጹጽ ሰብአዊ ሓገዝ እናደለየ ከምዚ ዝኣመሰለ እንቅፋታት ከጋጥም ርኤ ኣይፈልጥን ኢሉ ሚስተር ኤግላንድ ኣስዒቡ ኩላትና ኣብ ዓውደ ረድኤት እነጥፍ ሰባት ሚዛን ናይቲ ቅልውላው ክንገልጽ ከም ዘይከኣልና ክንግንዘብ ኣለና ኢሉ ብኻልእ ኣባሃላ ውድብ ሕቡራት ሃገራት ነዚ ቅልውላው ጥሜት ድዩ ክብሎ ከምኡ ዝብሎ እንተኾይኑኸ መዓስ ካብ ቀደሙ ኣኻውሕ ኣብ ዝበዝሖ መሬት ትግራይ ሕርሻ ንጥፈታት ምክያድ ቀሊል ኣይነበረን ኣብ ዝሓለፈ ዓመት ከዓ ብሰንኪ ለበዳ ኣንበጣ ዝኸፍአ ኮይኑ ኣብ መወዳታ ወርሓት መስከረም ናይ ዝሓለፈ ዓመት ኣውግራዊ ትካል ውሕስነት መግቢ ካብ ኣስታት 7 ሚልዮን ህዝቢ ትግራይ እቶም 1.6 ሚልዮን ህጹጽ ናይ መግቢ ረድኤት ከም ዘድልዮም ሓቢሩ ነይሩ። ኣብ ዝሓለፈ 4 ሕዳር ብፌደራላዊ ስርዓተ ምሕደራ ክሰሓቡ ዝጸንሑ ፖለቲካውያን ሓይልታት ገዛእ ሰልፊ ክልል ትግራይ ህዝባዊ ወያነ ሓርነት ትግራይ ሕወሓትን ሰራዊት ማእከላይ መንግስቲ ግጭት ኣጋጢሙ ሕወሓት ኣብ 2019 ቀዳማይ ሚኒስተር አብይ አሕመድ ለፍንታዊ መንግስቲ ኢህወደግ ብምፍራስ ሰልፊ ብልጽግናን ምስራት ዘቕረቦ ሐሳብ ብምቅዋሙ ዝተፈጥረ ዘይምስማዕ ካብ ቁጥጥር ወጻኢ ናብ ዝኾነ ወጥር ምሪሑ ኣብዚ እዋን ውድብ ሕቡራት ሃገራት ነቲ ሕቡራት መንግስታት አሜሪካን ካልኦትን ንሰሙናት ክዛረብሉ ጽንሑ ምትእትታው ወታደራት ኤርትራን ምቁጽጻር ሰፊሕ ክፋል ትግራይን ብስቕታ ይኣምናሎ እቲ ጎንፂ ካብ ዝኽሰታት ሒዙ ኣብ ትግራይ ዝፍጸምን ዘጋጥምን ዘሎ ነገራት ንዓለም ተሓቢኡ እዩ ዘሎ እተን ሰራሕተኛታትን ክመልሳ ጀሚረን ዘለዋ ትካላት ረድኤት ዘቕረብኦ ዘለዋ ጽብጻብ ዝርብሽ እዩ ሰባት መግብን ገንዘብን ሲኖም ይሽገሩ ሆስፒታላት ስለዝተጓሕጉሑ ከዓ ሰባት ብጥሜትን ክፍወስ ብዝኽእል ሕማማትን ይሞቱን ኣለዉ ገለ ካብቶም ቴሌፎን ክድውሉ ዝኽኣሉ ተወለድቲ ትግራይ ኣብ ልዕሊ ኣዝርእቲ ዓብዪ ዕንወት ከም ዝወረደን ንብረት ከም ዝተዘምተን ከምኡውን ቃል በቃሉ ብሚልዮናት ዝቝጸሩ ሰባት ሰብአዊ ሓገዝ ክረኽቡ ከም ዘይከኣሉን ይነግሩ ኣብ ውድብ ሕቡራት ሃገራት ዝርከቡ ገበርቲ ሰናይ ትካላትን ምምሕዳራትን ብሸሞንተ ጥሪ ኣብ ዝለሓኹ ሓበሬታ ብኣማይት ኣሽሓት ዝቝጸሩ ሰባት ብጥሜት ክሞቱ ከም ዝኽእሉ ኣጠንቂቖም ነይሮም ነቶም 99 ሚእታዊት ሓገዝ ዘድልዮም 4.5 ሚልዮን ክበጽሕዎም ከም ዘይከኣሉ ሓቢሮም እዚ ማለት ከዓ ልዕሊ 60 ሚእታዊት ካብ ህዝቢ ትግራይ ምዃኑ እዩ መንግስቲ ኢትዮጵያ ነዚ ጸብጻብ ኣዝዩ ከም እተጋነነን እቶም ሓገዝ ዘድልዮም 2.5 ሚልዮን ጥራይ ምዃኖምን ነቲ ሰብአዊ ቅልውላው ከም ዝተቆጻጸሮን ይዛረብ እቲ ካልእ ገጽ ታሪኽ ምኻድ ጥሜት ኣብ ኢትዮጵያ ክገልጾን ከሎ ከዓ እቲ ዝዓበየ ረድኤት ሕብረት ኤውሮጳ በዚ ግዜያዊ ዝስገር ብድሆ ኺተዓንቀፈ ንህዝቢ ትግራይ ዝኸውን ህጹጽ ረድኤት ክልግስ ይሓትት ይኹን እምበር መንግስታት ኢትዮጵያ ጥሜቶምን ዝሓብኡሉ ታሪኽ ግን ኣሎ ብ1973 ብሪጣንያዊ ጋዜጠኛ ጆናታን ዲምቢልቢ ነቲ ብሃፀይ ኃይለ ሥላሴ ካብ ዓለም ዝሰወሮ ዓጸቦ እቲ ሕቡእ ጥሜት ዝብል ፊልም ብምድላው ኣብ መላእ ዓለም ኣቃሊዕዎ በቲ ዓጸቦቲ ኣስታት 200,000 ሰባት ብጥሜት ሞይቶም በቲ ሃፀይ ኃይለ ሥላሴ ካብኦ ዝፈተነ ዘስካሕክሕ ጥሜት ዝተቆጥዑ ኢትዮጵያውያን ናብ ጎደናታት ብምውጻእ ተቃውሞኦም ብምግላጽ ከዓ ንዓመቱ እቲ ንጉስ ካብ ስልጣኑ ተኣልዩ ኣብ 1984 ትግራይን መዳውብታ ክፍለ ሃገር ወሎን ኣብቲ እዋን ብሰንኪ ድርቅን ውግእን ዝሰዓበ ጥሜት
ካብ 600,000 ክሳብ 1 ሚልዮን ዝኾኑ ሰባት ሞይቶም ኣብቲ እዋን እቲ ኣብ ኢትዮጵያ ኣብ ስልጣን ዝነበረ ስርዓት ደርግ እቲ ጥሜት ክሳብ ብጋዜጠኛ ቢቢሲ ማይክል ብሮከን መሐመድ አሚን ዝቃላዕ ክሕዶ እዩ ጸኒሑ እቲ ዜና ከዓ ንኮኸብ ፖፕ ቦብ ጊልዶፍ በዓል ልደት ምዃኑስ ይፈልጦዶ ይኾኑ ብዝብል ረድኤት ንዝተኣኻኸበ ደሪኽዎም ካብ መላእ ዓለም ረድኤት ንኽፈስስ ጽዒሩ እቲ ጥሜት ንወታደራዊ መንግስቲ ኮሎኔል መንግስቱ ኃይለማርያም ኣብ ዓድን ኣብ ወፃን ኣሲርዎን ኣዋሪድዎን ኢትዮጵያውያን በኻልኦት ሃገራት ከም ለመንቲ ኮይኖም ክረኣዩ ይጸልኦ ነይሮም ቅድሚ 5 ዓመት መንግስቲ ኢትዮጵያን ለገስቲ ማሕበራት ወፃኢ ሃገራት ነቲ ኣብ መላእ ሃገር ዘጋጠመ ድርቂ ርቡሕ ልግሲ ብምሃብ ንኣስታት 10.2 ሚልዮን ሰባት ሓገዝ ኣቕሪቦም እቶም ብደርቅን ጥሜትን ዝተጠቕዑ ሓረስቶት ኣብ ክንዲ ጥሪቶም ሸይጦም ዝምገቡን መንበር ኣባይቶም ዝለቁን ኣብ ገዝኦም ብምጽናሕ ኣብ ዝቕጽል ኣዝመራ ክሓርሱ ክሕግዞም ሓድሽ ኣገባብ ምቕራብ ረድኤት ተኣታትዩ እንተኾነ ኣብ መንጎቲ ናይ 2015 ክሳብ 2016 ናይ ህጹጽ እዋን መርሃ ግብርን ዝሕጂ ዘሎ ኩነታት ክልተ ዓበይቲ ፍልለያት ኣሎ ሓበሬታን ፖለቲካን ውድብ ሕቡራት ሃገራት ጥሜት ክመጽእ ከም ዝኽእል ንምእዋጅ እኹል ሓበሬታ ኣይረክብን ዓሳት 15 ዓመት ይገብር ኣብ ውድብ ሕቡራት ሃገራት ዝርከብ ሰሙያ ሰብኣዊ ሓገዝ ውሕስነት መግቢ ንምልካዕ ዝኽእል ስሩዕ መለክዒ ሜትሪክ ምሂዞም ካብቲ እቲ ዝተዋሃደ ናይ መግቢ ውሕስነት ደረጃ ምደባ ዝበሃል ኣገባብ ወፂኡ እቲ ምደባ ጥሜት ዝሰክፍ ሕጽረት ውሕስነት መግቢ ክሳብ ዘሻቐል ኩነትን ሓደገኛን ዝኸፈን እናበለ ዝቕጽል 5 ደረጃ መልክዕ ኣለዎ እዚ ብዛዕባ ጥሜት ዝዝረብ ወግዓዊ መግለጺ ካብቲ መዓልታዊ ብዙሓት ሰባት ንህይወቶም ብዘስግእ ጥሜት ይሳቐዩ ኣለዉ ካብ ዝብል ዘረባ ንላዕሊ ልክዕዩ እንተኾነ ነቲ ጸገም ኣብ ምፍታሕ እቲ ስርዓት ዝተዋሃደ ውድብ ውሕስነት መግቢ IPC ካልእ መለክዒ የቐምጥ ሕጂ ኣዝዩ ንጹር ሓበሬታ ምዝረክብ ውድብ ሕቡራት ሃገራት ጥራዩ ጥሜት ኣጋጢሙ ኢሉ ከእዊ ዝኽእል መንግስታት ጥሜት ብዝብል ኣርእስቲ ኸይጠቕሳን ሽቶታትና ንወቅዕ ኣለና ንኽብላ ነቲ ንጥሜትን ዓጸቦን ዘረድእ ሓበሬታ ክኸዋውልኦ ይፍትና ደረጃ ምደባን ጥሜትን ህጹጽን ቅልውላውን ተባሂሉ እውን እንዳተገለጸን ብውሑድ ቁጽር እኳ ይኹን እምበር ሰባት ይሞቱ እዮም ውድብ ሕቡራት ሃገራት ኣብ ዝቀረበ እዋን ኣብ የመን ተመሳሳሊ ጸገም ቅልውላው ሰብኣዊ ሓደጋታት ኣጋጢምዎ እዩ እቲ ብስዑል ዓረብ ዝምራሕ ጥምረት ደንበ መንግስትን ሰበ ስልጣን ሑትን ትካላት ገበርቲ ሰናይ መጽናዕታትን ከይገበራ ናብቲ ጥሜት ዘለዎ ከባቢ ከይኣትዋ ከልኪሎም ከም ዝኸውን ከዓ እቶም ኣባላት ኮሚቴ ዝተዋሃደ መደብ ውሕስነት መግቢ ብዛዕባ ጉድለት ኣመጋግባ ሞትን ዓጸቦን ህፃናትን መጠን ቀረብ መግብን እኹል ሓበሬታ ስለ ዘይህልዎም ህጹጽ ጉዳይ እዩ ኣብ ዝብል ጥንቁቕ መደምደምታ ክበጽሑን ጥሜት ክእውጁን ኣይክእሉን እዮም ንኣብነት መንግስቲ ደቡብ ሱዳን ኣብ ሃገሩ ንዝካየድ ምእካብ ሓበሬታ ደው ከብሎ ኣይከኣለን እንተኾነ ግን ነቲ ኣብ ወርሒ ታሕሳስ ጥሜት ከይኮነ ኣይተርፍን ንዝብል ሓበሬታ ከወርዶ ኣብቲ ምርመራ ጣልቃት እዩ ኣብ ውሱን ቦታታት ክንጥሕል የብልናን ኣብ ለንደን ዝርከብ ቤት ትምህርቲ ጽሬት ትሮፒካዊ መድሃኒትን እተገበረ መጽናዕቲ ከም ዝሕብሮም ኣብ ደቡብ ሱዳን ኣብ ዝሓለፈ 5 ብዝቐጸለ ውግእ ሓድሕድ ልዕሊ 380,000 ሰባት ብጥሜትን ዓመፅን ሞይቶም እዮም ካብዚኣቶም እቶም 100ዊት ኣብ 2017 ኣብ ኣፍ ደገቲ ብወግዒ ጥሜት ዝተኣወጀሉ ክፍለ ሃገር ዩኒቲ ሞይቶም ንትካላት ረድኤት ዘጋጠመን ህመዋጥር እቲ ካልእ ዓቢ ጸገም ፖለቲካ እዩ ንሰባት ብጃምላህ ምጥማይ ከም ወታደራዊ ፖሊሲ ምዝውሰድ ንትካላት ሰብኣዊ ረድኤት ከቢድ መዋጥር የጋጥመን ነቲ ግህሰት ብምኹናንን ንሓደጋ ምስዋግዶ ይቃልዑ ዋላስ ምንም ከይተዛረቡ ተሓባበርቲ ገበን ዓጸቦ ይኾኑ መንግስቲ ኢትዮጵያ ሓሊፉ ዝርአ እንተ ዘይኮኑ ዝኾነ ጎንፂ ከም ዘየለ እዩ ዝኣምን ይኹን እምበር ሰፊሕ ገጠራት ትግራይ ኣብ ትሕቲ ምምሕዳር ሰራዊት ሕወሓት ወይ ከዓ ዓውደ ኩናት ኮይኑ ምህላው ጸብጻባት ይሕብሩ ጎን ጎን ዝኸዓ ምክልኻል ሰራዊት ትግራይ ንሰፊሕ ቦታታት ትግራይ ይቋጽሩ ከም ዘሎም ብዝተፈላለየ ማዕከናት ዜና ይሕበር እዩ ብመሰረት ዓለም ለኻዊ ሰብኣዊ ሕጊ እዚ ዕጥቃዊ ቃልሲ እዩ ሓይልታት ትግራይ ካብቲ ቃልሶም ድሕር ዘብሎም ነገር ከም ዘየለ ይእመት ዝጠመዩ ረድኤት ንምብጻሕ ምስ ሕወሓት ትኩሲ ደው ናይ ምባል ስምዕ ክግበር ኣለዎ
ብምትሕባር ሓደ ወገን ጥራይ ክሳለጥ ኣይከኣልን እዩ ክሳብ ሕጂ ሕወሓት ወሃብቲ ትካላት ረድኤትን መታን ስራሕን ከሳለጣ ተኽሲዶ ከም ዘብል ኣይተዛረበን እቲ ንፌደራል ዝዋጋእ ዘሎ ሕወሓት ነቲ ሓገዝ ሰራዊቱ ክምግበሉ ዝኽእል እዩ ስለዚ ከዓ ኣህጉራዊ ምክትታል ዘድሊ ዝብሉ ተጣበቕቲ ሰብኣዊ መሰላት ኣብ ትግራይ ዘሎ ሕሱም ጥሜት ኣብ ከቢድ ወጥሪ ኣእትይዎም ኣሎም ከመይ ገይሮም ነቲ ድሩት ግን ከዓ ኣድላይ ስርሖም ኣብ ሓደጋ ከይኣተው ንሓቀኛ ዛንታ እቲ ቅልውላው ክብድሆ ይኽእሉ ሰራሕተኛታት ረድኤት ካብ ቀደም ዝብልዎ ሓደ ሓቅሎም ሰብኣዊ ቅልውላው ብዝለዓለ ፖለቲካዊ ስጉምቲ እምበር ብረድኤት ጥራሕ ኣይክፍታሕን እዩ ቅድሚ 3 ዓመት ቤት ምኽሪ ጸጥታ ውድብ ሕቡራት ሃገራት ንኸምዚ ጉዳይ ኣብ ግምት ብምእታው ኣብ ከም ሶርያን ኮንጎን ብዘጋጠመ ጸገማት ብምግንዛብ ብዛዕባ ዕጥቃዊ ግጭትን ጥሜትን ብዝምልከት ውሳነ 2417 ኣሕሊፉ ኣብቲ ክሳብ ሕጂ ኣብ ግብሪ ዘይወዓለ ውሳነ ጥሜት ከም ኣጽዋር ምጥቃም ገበን ውግእ ክኸውን ከም ዝኽእል ብኣንጽንዖትን ብምርግጋጽን ዋና ጸሓፊ ውድብ ሕቡራት ሃገራት ዕጥቃዊ ቃልሲ ኣስፋሕፊሁ ስእነት ምግብን ጥሜትን ከም ዘምርሐ ዝገልጸሉ ዘሎ እዋን ንቤት ምኽሪ ጸጥታ ብቁልጡፍ ከጠንቅቕ ይሕተት እዚ ውሳነ እዚ ነቲ ኣብ ትግራይ ዘሎ ቅልውላው ኣብ ግምት ብምእታው ተነዲፉ ክኸውን ይኽእል እዩ ሰብኣዊ ትካላት ግን ንመንግስቲ ኢትዮጵያ ከቐይሙ ስለ ዘይደልዩ ነዚ ነገር እዚ ክቕበልዎ ኣይደሉን እዮም ኣብ ትግራይ ብዘሎ ጥሜትን ሕማምን ሞትን ዘተኣማምን ቁፅሪ ክንህብ ኣይንኽእልን ኢና ይኹን እምበር ኣዝዩ ዘሕዝን ፍጻመ ከጋጥም ከም ዝኽእል ብርግጸኝነት ክዛረብ ይከኣል እዩ ዝኸበርኩም ተኻተልቲ እዚ ጽሑፍ ከምቲ ኣብ ላዕሊ ዝተጠቐሰ ብዛዕባ ኩነታት ትግራይ ዝገልጽ ጽሑፍ ካብ ዝቐረበ እዩ እምበኣርከስ ስለቲ ምክትታልኩም እንዳመስገና ብኻልኦት ትሕዝቶ ክሳብ ንራኸብ ሎሚ ዝብልናዮ ክትከታተሉ ጽናሕኩም እዩ ነይሩ በቢ ዘለኹሞ ሰላም